ሰላም፣ ከመይ ኣለኹም? ብሳልሳይ ክፋል ተመሊስና ኣለና። ላይክና ሳብስክራይብ ምግባር ኣይትረስዑ እናበልና ናብ ሳልሳይ ክፋል ክነሰጋግረኩም። ጄይ በቶም ጋንግታት ተታሒዛ ብቴስታ ሃሪማ እናዘለለት ንርእያ። ክትወድቕ ከላ ዝዓረፈት ድማ ኣብ እንካይፈር ኢድ እያ። ኩሎም ደንጊጾም ነበሩ። ንሳ እውን ኣብ ባዕላ ጉድኣት ከም ዝበጽሐ እያ ትሓስብ። ሰለስቲኦም ልክዕ ከም ዕብዲት ከም ዝኾነት እናረኣይዋ እዮም። ምኽንያቱ ድማ ክትዘልል ከላ ዘይክሕዝዋ ይኽእሉ ነይሮም እዮም። ኣዝያ ክትጉዳእ ከም ትኽእል እናሓሰቡ እዮም ነይሮም። ካይፈር ኣዝዩ ተጨኒቑ ነበረ። ደጊማ ከምዚ ዓይነት ሸለልተኛ ንከይትኸውን እናነገራ እዩ። ሽዑ ከዓሲ እናነፈረት መሲላቶ ከም ዝነበረት ይናገር። ካልኣይ ከምዚ ከይትገብሪ፣ ንከምልጥ ኢለ እየ እኮ በዚኦም ምኽንያት ናብዚ ከም ዝኣተኹ ከይትናገር ኢላ ንካኮ እውን ንበይኑ ክተናግሮ ከም ትደሊ ትሕብሮ። ንሱ እውን በዚ ደስ ይብሎ። ካይፈር ክኸይድ ዋላ ደስ ኣይበሎ፣ ናይ ግድን ግን ገዲፍዋ ይኸይድ። ካኮ እውን ምስኣ ኮፍ ኢሉ ዴቪድ ስለ ናተይ ዝብሎ ነገር ኣይትስምዕዮ እሺ፣ ብግልጺ ክነግረካ፣ ሕዚ ኣብ ዝኾነ ርክብ ክኣቱ ኣይደልን። እቲ ችግር ካባኻ ኣይኮነን፣ ኣነ ምስ ማንም ክኸውን ስለ ዘይደሊ እዩ። ንሱ እውን ኣዝዩ ሓዚኑን ልቡን ተሰይሩን ገዲፍዋ ይኸይድ። ቀጺሎም እቶም ካልኦት ይመጹ እሞ ዴቪድ ንዓኣ ድሕንነት ክበሃል ንዓኣ ንገዛ ክወስዳ እንትብል ካይፈር በዚ እውን ደስ ኣይበሎን። ዴቪድ ክሳብ ገዛ ይኽተላ። ንሳ እውን ከናግራ ዝደለየ ነገር ከም ዘሎ ትጠራጠር እሞ ትዘውር። ንዝተፈጥረ ነገር ኩሉ ይቕሬታ፣ ንስኺ ደሓን ምዃንኪ ጥራሕ እዩ ዘተሓሳስበኒ፣ ክትጉዳኢ ኣይደልን። ንሳ ኸዓ እናተፈጠረ ዘሎ ኩሉ ነገር ክትፈልጥ ከም እትደልን ምስ ካኮ እውን ንምንታይ ናብ ሓያል ባእሲ ከም ዝኣቲ ትሓቶ። ንሱ እውን ምስ ካኮ ብኸመይ ከም ዝተባእሱ ይነግራ። ካኮ ኾነ ምስኡ ዘለዉ ሰባት ከም ዘይኣምንዎ ይነግራ። ጄይ ከዓ ንዓኣ ስለ ዝተጨነቑላ ደስ ኢልዋ፣ ኣዝየ እየ ዘመስግን፣ ንምንታይ ንዓይ ስለ ዝሓሰብኩምለይ። ዝኾነ ሰብ ናይ ፍቕሪ ሕቶ ተዘቕርበልኺ ትቕበልዮ ዲኺ? እንታይ ማለትካ እዩ? ካይፈር እዩ እሺ ትብልዮ ዲኺ? ኣይ ኣይከውንን በጃኻ። ከም ዝፈትያ ዝጠርጠረት እንትኸውን ንባዕላ ከም ገለ ኣረጋጊዓ ንገዛኣ እንትኣቱ ኩሉ ሰብ ስለ ናታ ተጨኒቑ ነበረ። እንታይ ኮይንኪ ነይርኪ? ጄይ ከዓ ርእሰይ ተጋጭየ ነይረ ትብሎም። እቲ ዘመዳ ድማ ብስራሕ ምኽንያት ቀልጢፉ ክኸይድ ከም ዘለዎን ምስ ኤሪስ ንክትጸንሕ ይነግራ። እሺ ምሳይ ጥራሕ ስለ ዝኾንኪ ንኹሉ ነገር ፍቓድ ትሓትኒ ኢኺ። ሃንደበት እውን ስልኪ ተደዊልዋ ሳንጣኣ እንትኸፍቶ ናይ ጥንሲ መመርመሪ ካብ ቦርሳኣ ይወድቕ። ኤሪስ ከዓ ካብ ካይፈር ጠኒሳ ከይትኸውን ይጥርጥር። ኣረ ናተይ ኣይኮነን። ንሳ እውን ኣብቲ ዝረኸበቶ ትዝክር እሞ ናይ ዴንስል ኣፍቃሪት ከም ዝነበረት ትዝክር። ዘመዳ ድማ ናይ ቤተሰቡ ሽም በዚ ምኽንያት ክበላሾ ስለ ዘይደሊ ነገራት ግልጺ ንክገብሩሉ ይሓቶም። ጄይ ክንድቲ ዝኸኣለቶ ዋላ እኳ መብራህርሂ እንተሃበት ዝሰምዓ ግን ኣይረኸበትን። ካይፈር ተጸዊዑ ምስ መጸ ከረጋግጹ ናብ ሆስፒታል ይወስድዎም እሞ ማንም ክኣምናን ክርዳእን ብዘይምኽኣሉ ሓሪቓ እያ። እታ ዶክተር መጺኣ ምንም ከም ዘየለ ነጊራቶም። ጄይ ኣዝዩ ደስ ይብላ። ካልኦቶም ግን ንእሽተይ ሕፍረት ነገር ይስምዖም። ካይፈር ሰሓቑ ከቋርጸን ክቆጻጸረን ኣይከኣለን። ጄይ ገዲፋቶም እንትወጽእ ዩሪ ተኸቲልዋ ይኸይድ እሞ ኣብ ከክንዲ ካይፈር ይቕሬታ እንትሓታ ናትካ ይቕሬታ ኣየድልየንን፣ ዝፈጥሮም ዘሎ ችግራት ሰልችዮምኒ እዮም። ኣብ ልዕሊ ካይፈር ሓሪቓ ስለ ዝነበረት ካብቲ ዘለዎ እንትወጽእ ገጹ ቦክሲ ተሃርሞ። ብጽባሓይትኡ ኩሎም ጄይ ንካይፈር ከም ዝሃረመቶ ኣብ ገጹ ብዘሎ በሰላ ፈሊጦም እዮም። ንሳ እውን ንክሌክስ ንማይካ ብኸመይ ጽቡቕ ክኾንላ ከም ዘለዎ ምኽሪ ትህቦ። እቶም ካልኦት ግን ስለ ንሳ ምንግጋር ጠጠው ኣየበሉን። ካይፈር ድማ ፕራንክ እዩ፣ እንታይ ኮይንክማ ኣየስሕቕን እሺ። ደጊሞም እውን ናብ ሓድሽ ባእሲ ይኣትዩ። ድሕሪ እቲ ባእሲ ሓቢሮም ኮፍ ይብሉ። መዓዝ ይቕሬታ ከም ዝሓታ እውን እናተጸበየት እያ። ምስቶም ካልኦት ንውድድር ኮፍ ኢሎም ናይ መጀመርያ ዕድል ዝተዋሃበ ንፋይራ ነበረ። ብስነ ስርዓት ተቕርብ። እኒ ጄይ ድማ ደሓን ዝኾነ ዘቕርብዎ ሓሳብ ስለ ዘይነበሮም ተኸፋፊሎም ንምውድዳር ይውስኑ። ኣብ ዝቕጽል እቶም ኣወዳት ከምቲ ዝተለመደ ብምግቢ ምባእስ ይጅምሩ። ጄይ ወረፋ ክተትሕዞም እናፈተነት እያ። ካይፈር ግን ሕዚ እውን ትኹረቱ ኣብኣ ነበረ። ዝውር እንትብል ዴንስል ኣፍቃሪቱ ስለ ዝጠነሰት ተኪዙ ትርእዮ። ምግቢ ሒዛትሉ ትኸይድ እሞ ብዙሕ ክትሓስብ የብልካን ኢላ ትህቦ። ኣብ ዝቕጽል ዴንስል ምስ ኣብ ካልእ ክላስ ዘላ ቆልዓ እቲ ጥንሲ ከም ዘይኣምነሉ እናተጨቓጨቐ ትርእዮ። ናብኣቶም ከይዳ እታ ቆልዓ ኣብ ልዕሊ ጄይ ምቁጣዕ ትጅምር። ዴንስል ከዓ ነታ ቆልዓ ተናጊርዋ እንትኸይድ እታ ቆልዓ ንጄይ ሓላፍነት ንኽወስድ ክተእምንለይ ትኽእሊ ዶ? ቤተሰብኪ ይፈልጡ ድዮም? ቤተሰብ የብለይን ኢላ ምንባዓ ስለ ዘየቋረጸት ጄይ ከዓ ነታ ቆልዓ ተሓባብላ ትፍትን። ንሱ እውን ሓላፍነት ክወስድ ስለ ዘይደለየ ከም ዝርሕቓ ትነግራ። ጄይ ከዓ ብዝኸኣለቶ መጠን ክተጸናንዓ ትፍትን። ናብ ክፍላ ምስ ኣተየት ንዴንሲል ብኸመይ ክተእምኖ ከም ዘለዋን ንመን ሓገዝ ከም ትሓትት እናሓሰበት ንዘመዳ ንምሕታት ትሓስብ እሞ ኣይትብል። ንዩሪ ድማ ክትሓቶ ሓሲባ ከም ዘይሰማማዕ ፈሊጣ ትገድፎ። ንዴቪድ ንምምኻር ወሲና ክትናገሮ ከም ትደሊ እናነገረቶ ድሕሪ ክላስ ንራኸብ። ንሱ ድማ ሕራይ ሓቢርና እውን ክንዘናጋዕ እናበለ እንትቐልድ እዚ ዝሰምዐ ሲ ድማ ነቲ ሙሉእ ክላስ ጥርዕ ኢሉ ኣነ እውን ኣለኹ እንትብል ትሰማማዕ። ካይፈር እውን ወሲኹ ካልቶም ኣብቲ ክላስ ዝነበሩ ንዓቶም ስለ ዘይሓወሱ ገጾም ይድርብይዎ። ቀጺሎም ድማ ሰለስቲኦም ናብ ፓርክ ከይዶም ይዘናግዑ። ኣብ መንጎኡ ሲ ይቕልዳ እሞ ይበኣሱ። ካብኡ ወሪዶም ኢድ ንኢድ ተተሓሒዞም እናሃደሙ ይጸንሑ እሞ ሲ ምግቢ ከምጽእ እንትኸይድ ዴቪድ መጺኡ ኣብ ጎኒ ጄይ ኮፍ ይብል። ንሳ እውን ስለ ዴንሴል ትነግሮ። መን ኣእሚኑ ከም ዘናግሮ ትሓቶ። ኣብ መንጎ እቶም ደቂ ክላሶም ተሓቢኦም እናረኣይዎም ከም ዝኾኑ የስተውዕል። እቶም ደቂ ክላሶም ብድሕሪኦም ተሓቢኦም እዮም። ኣረ በጃኻ ኣበይ ኣለዉ? ካብ ዝተሓብእዎ ንክወፁ ክብል ንጄይ ዓይና ንኸትዕምት ይሓታ። እንትጽግዓ ድማ ኩሎም ካብቲ ዝተሓብእዎ ይወፁ። ንዴቪድ ድማ ኩሎም ይቕጥዕዎ። ብድሕሪኡ ድማ እናቐለደሎም ምዃኑ እንትፈልጡ ብሓባር ንምዝንጋዕ ይኸዱ። ፎቶ እውን ይሰኣሉ። ብድሕሪኡ ናብ ሓደ መፍርሒ ገዛ ክኣትዩ ወሲኖም። ጄይ ከዓ ኣዝያ ፈሪሓ ዝነበረት እንትኸውን ኣእሚኖም ሒዞምዋ ይኣትዩ። በብዝኸድዎ ዘፍርሑ ሰባት እናጋጠምዎም እውይ እናበሉ ይጸንሑ እሞ ድሕሪ ቁሩብ ግዜ ግን ጄይ ከይፈለጠቶ በይና ተነጺላ ናብ ሓደ ክፍሊ ትኣቲ። ኣብኡ እናሃለየት ዝተፍርሕ ሰበይቲ ርእያ እውይ ምባል ትጅምር። ናይ ቁልዕነት ትዝታኣ እናሓሰበት ዝበኣሰ ምንባዕ ትቕጽል። ሽዑ ከዓ ካይፈር ይመጽእ እሞ ከረጋግዓ ይፍትን። ድሕሪ ብዙሕ ድኻም እሺ ኢላቶ ተኸቲላቶ ትወጽእ። ንእሽተይ ጸኒሖም ደጊማ ትሃድም እሞ ይጠፋፍኡ። እናተጸዋውዑ ጸኒሖም እንትራኸቡ ይተሓቋቐፉ። ዘይረኽበኪ መሲሉኒ ነበረ። ከም ዝፈትያ ኣዝዩ ግልጺ ኮይኑሉ እዩ። ሽዑ ከዓ እቶም ደቂ ክላሶም ተገሪሞም እንትርእይዎም ይላቐቑ። ምስ ወፁ ድማ ኩሎም እናቐለድሎም ነበሩ። ቀጺሎም ጄይ ካልእ ጸወታ ምጽዋት ደስ ኢልዋ ንጻወት። ካይፈር ክጻወት ዋላ ኣይድለ ጄይ ደስ ክብላ ስለ ዝረኣየ ይሰማማዕ። ዩሪ ከዓ ንሶም ብምቅርራቦም ምንም ደስ ኣይበሎን። ክኸዱ ከለዉ እውን ነዊሕ ሰልፊ ነበረ። ዩሪ ዝፈልጦ ኣጓላት ረኺቡ ንከቕድምዎ ይገብር። ካይፈር እውን ብወረፍኡ ነቶም ዝተረፉ የእምኖም እሞ ንክቕድም ይፍቀደሉ። ካይፈር ምስ ጄይ ኮፍ ክብል ስለ ዝደሊ ሲ ኣብ ጎና ኮፍ ኢሉ ስለ ዝነበረ ስማዕ ተጸጋዕ ሓቢርዋ እውን ኮፍ ይብል። ዩሪ እውን በዚ ዝተለዓለ ኣዝዩ ይሓርቕ። ንሳ ኸዓ ነተን ኣጓላት እንታይ ኢልካየን እዩ ዘእተየኻ? ነታ ዝፈትያ ቆልዓ ፍቕረይ ክገልጸላ ኢለየን። መሊሱ ድማ ቀልዲ ከም ዝኾነ ስሒቑ ይሓልፍ። ብሓባር እውን ፎቶ ምስኣል ይጅምሩ። ዩሪ ግን ምስ ካይፈር ተቐራሪባ እንትርእያ ዝበኣሰ እናሓረቐ እዩ። ሃንደበት ድማ እቲ መጻወቲ ተበላሽዩ ጠጠው ይብል። ጄይ ከዓ ደንጊጻ ንካይፈር ዝኾነ ነገር ንክገብር ትሓቶ። ኤሪስ ደዊሉ ከዓ ንምንታይ ከም ዝዘንግዐት ይሓታ። ካይፈር እውን እቲ ስልኪ መንጢሉ እንተናግሮ ኤሪስና ካይፈር ስለ ዘይፋተዩ ብዝበለጸ ይሓርቕ እሞ መጺኡ ከም ዝወስዳ ይናገር። እቶም ካልኦት ቆልዑ ኣብቲ ታሕቲ ብዝተፈላለዩ ጸወታ እንትዘናግዑ ንሶም ግን ኣብኡ ደቢርዎም እናሃለየ ርችታት ይውልዑ። ንሳ እውን ልክዕ ከም ህፃን ቆልዓ ምስሓቕ ትጅምር። ካይፈር እውን ፈዚዙ ይርእያ። ፎቶ ክትስእል ስለ ዝደለየት ስልካ ካብ ካይፈር ንምውሳድ እንትፍትን ኣይህብን ይብላ። ኣረ ሃበኒ ተወደቕኹ ኸ? ክትዘሊ ከለኺ ዘይፈራሕኺ ዶ? ሕዚ ፈሪሕኺ? ሆ እዚ እኮ ርሕቐት ኣለዎ እዩ። ኣይትሕሰቢ፣ እንተወዲቕኺ እውን ኣነ ክሕዘኪ እየ። በዚ ሓሪቓ ክትምንጥሎ እንትብል ናብኡ ትወድቕ። ንክሰዳ እንትጽዕር እምቢ ይብላ። ዩሪ እውን በዚ ሓሪቑ ከላቕቓ እንትፍትን ንሱ እውን ኣብ ልዕሊኦም ይወድቕ። ሲ እውን እናረኣዮም ይስሕቕ። ኤሪስ እውን በቲ ዝረኣዮ ነገር ሓሪቑ ሒዝዋ ናብ ገዛ ይኸይድ እሞ ናብ ገዝኦም ምስ በጽሑ ምስ ካይፈር ምቅርራብ ጠጠው ኣብሊ፣ ፈቲኽዮ ግዲ ኢኺ። ንሳ ድማ ምስ ካይፈር ዘሕለፈቶን ኩሉ ግዜ ሓቢርዋ ከም ዝኾነ ትዝክር። ኤሪስ ድማ መልስለይ እባ ፈቲኽዮ ዲኺ? ይሕመካ ድዩ? ኣይፈትዮን ኢላ ትኸይድ። ብጽባሒትኡ ጄይና ዴቪድ ናብ ናይ ዴንስል ገዛ ይኸዱ። ናብኡ ምስ በጽሑ ድማ ዴንስል ድኻ ከም ዝኾነ ይርድኡ። ንሱ እውን ንኣፍቃሪቱ ከም ዝፈትያ ተናጊሩ፣ ግን ድማ በዚ ናብራ እዚ ምስኣ ክነብር ከም ዘይኽእል ይነግሮም። ክባር ዝኾነ ህያብ እንትህቦ እውን ኣዝዩ ከም ዝኸፍኦን ንዓኣ ምንም ብዘይምግባሩ ከም ዝሓዝን ይነግሮም። ናይ ጥፍኣተኛ ስምዒት ይስምዓኒ እዩ፣ ሓላፍነት ድማ ክወስድ ኣይከኣልኩን ኢሉ እንትናገር ኣፍቃሪቱ ግሪስ መጺኣ ስለ ዝነበረት እናበኸየት ትርእዮ። ጄይ እናረኣየታ ብዝፈትዮ ሰብ ከም ዝተጎድአት ትሓስብ። ግሬስ እውን ኣዝያ ሓዚና እንትሃድም ምስ ካይፈር ትጋጨ እሞ ይኽተልዋ። ጄይ እውን እናተኸተለታ እናሃለየት ንካይፈር ምስ ረኣየቶ ጠጠው ትብል። ተደናጊራ እያ። ከም ትፈትዮ ኣይኣመነትን። ስምዒታ ከም ገለ ተቖጻጺራ ንግሪስ ምኽታል ትጅምር። ኣብ ዝቕጽል ክፋል እውን ጄይ ደጊማ በቲ ጋንግ ተዓጊታ ንካይፈር እናኣለሽዋ ግን ከዓ ይስእንዋ። ዩሪ እውን ከም ዝፈትያ ንካይፈር ይነግሮ። እስኪ እንታይ ይፍጠር ይኸውን? ዝቕጽል ክፋል እውን ኮመንትን ላይክን ርኢና እንሰርሐልኩም ኢና። ሳብስክራይብ ምግባር ኣይትረስዑ።